ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ነዚ ሰዓት ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ዘቕርበልኩም ናጽነት በርሀ። ብመጀመርታ ኣርእስታቱ። ኣብ ንኡስ ዞባ ገልዓሎ ዝተተግበሩ መደባት ልምዓት ብልዑል ተሳታፍነት ህዝቢ ዕዉታት ምንባሮም ተገምጊሙ። ኣብ ዓዲ ተክሌዛንን ባጽዕን ሞያዊ ዓቕሚ መምሃራን ዘዕቢ ስልጠና ተዋሂቡ። ብስነ ጥበባዊ ኣፈወርቂ ሃይለ ዝተዳለወ ናይ ስእሊ ምርኢት ተኸፊቱ። ሩስያ ብቐዋምነት ኣብ ዞባ ክረምያ ዘዕስክራ ነፈርቲ ውግእ ልኢኻ። ጃፓን ክመጻ ንዝኽእል ተጻብኦ ንምምካት ወተሃደራዊ ዓቕማ ከተደንፍዕ ምዃና ሓቢራ። ዝርዝር ዜና። ኣብ ንኡስ ዞባ ገልዓሎ ዞባ ሰሜናዊ ቀይሕ ባሕሪ ኣብዚ ዓመት እዚ ካብ ዝተተግበሩ መደባት ልምዓት ብንጡፍ ተሳታፍነት ህዝብን መሻርኽትን ዕዉታት ምንባሮም ተገምጊሙ። ኣብቲ ኣመሓደርቲ ምምሕዳራት ከባቢ፣ ሓለፍቲ ዝተፈላለያ ትካላት መንግስቲ፣ ወከልቲ ህዝብን ካልኦትን ዝተሳተፍዎ ብ5 ታሕሳስ ዝተኻየደ ገምጋማዊ ኣኼባ፣ ኣብ መዳያት ጥዕና፣ ትምህርቲ፣ ቀረብ ማይ፣ ሕርሻ፣ ህዝባዊ ማእቶት፣ ወፈራ ጽሬት፣ ምግራብን ካልእን ናይ ዝተሰላሰሉ ንጥፈታት ጸብጻባት ድሕሪ ምቕራብ፣ ካብ ዝተወጠኑ መደባት 76 ሚእታዊት ክዕመሙ እንከለዉ፣ ዝተረፉ ድማ ብኣድማዕነት ንኽትግበሩ ዘተ ተኻይዱሎም። ተሳተፍቲ ብወገኖም፣ ምጥርናፍ ዓድታት ብዝለዓለ ክድፋኣሉ፣ ቀረብ ጽሩይ ስተ ማይ ንምውሓስ ውሁድ ጻዕሪ ክካየድ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ንምብራኽ ተራ ወለድን መሻርኽትን ክዓዝዝ ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ እብራሂም ኣብ መወዳእታ ኣብ ዘስምዖ ቃል፣ ኣብቲ ንኡስ ዞባ ዝተሰላሰሉን ኣብ መስርሕ ዝርከቡን መደባት ልምዓት ኣብ ማሕበረ ቁጠባዊ መነባብሮ ነበርቲ ነጥበ መቐይሮ ምዃኖም ጠቒሱ፣ ህዝቢ ኣብ ምዕቃብ ማይን ሓመድን ብሓፈሻ፣ ኣብ ምውሓስ ጽሩይ ዝስተ ማይ ከኣ ብቐንዱ ዘካይዶ ዘሎ ማእቶታዊ ወፈራ ብምምጓስ፣ እቲ ተሳትፎ ገስጋስ ህንጸትን ልምዓትን ኣብ ሸቶኡ ንምብጻሕ ብዝለዓለ ክቕጽል ጸዊዑ። 46 ዓድታት ዝጥርንፍ ንኡስ ዞባ ገልዓሎ፣ ብምግፋፍ ዓሳ፣ መጓሰ፣ ሕርሻን ንግድን ዝነባበር ኣስታት 40,000 ነበርቲ ኣለውዎ። ኣብ ንኡሳን ዞባታት ዓዲ ተክሌዛንን ባጽዕን ሞያዊ ዓቕሚ ስነ ምግባርን መምሃራን ዘዕቢ ስልጠና ተዋሂቡ። ኣብቲ ብማሕበር መምሃራን ጨንፈር ዞባ ዓንሰባ ብ7 ታሕሳስ ኣብ ንኡስ ዞባ ዓዲ ተክሌዛን ዝተዋህበ ስልጠና፣ ካብ መላእ እቲ ንኡስ ዞባ ካብ ዝርከባ ኣብያተ ትምህርቲ ዝተወከሉ ልዕሊ 50 ርእሰ መምሃራንን መምሃራንን ተሳቲፎሞ። ኣቦ ወንበር እቲ ማሕበር መምህር ክብሮም ገብረዝጊ ኣብ ዘስምዖ ቃል፣ እቲ ማሕበር ዝተፈላለዩ ስልጠናታት ክህብ እኳ እንተጸንሐ፣ ካብ ከረን ወጻኢ ግን ንፈለማ ግዜ ነዚ ስልጠና ከም ዝሃበን ኣብ ኩለን ንኡሳን ዞባታት ከም ዝቕጽልን ጠቒሱ፣ መምሃራን ብሞያኦም ክኾርዑን ኣብ ሕብረተሰብ ዘለዎም ኣኽብሮትን ሓላፍነትን ብዝግባእ ክዕቅብዎን ከም ዝግባእ ሓቢሩ። እቲ ስልጠና ክብርን መትከላውነትን ሞያ መምህር ብምርግጋጽ፣ መማህራን ምስ ተምሃሮ፣ ወለድን መሳርሕቶምን ዝህልዎም ርክብ ብምሕያል፣ ኣብ መንጎ መማህራን ዝህነጽ ሞያዊ ስነ ምግባር ንምብራኽ፣ ብኡ ኣቢልካ ድማ ብቑዓትን ሓላፍነታውያንን ተምሃሮ ንምምልማል ዝዓለመ ኮይኑ፣ ብዘተን ርእይቶታትን ተሰንዩ ቀሪቡ። ብተመሳሳሊ፣ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ባጽዕ ሞያዊ ዓቕሚ ኣባላቱ ንምብራኽ፣ ኣብቲ ንኡስ ዞባ ንዝነጥፉ መማህራን ካልኣይ ደረጃ ኣብያተ ትምህርቲ ኣብ ስርሖም ዝሕግዞም ስልጠና ብ12 ታሕሳስ ወዲቡ። እቲ ስልጠና ምሕደራ ክፍሊ፣ ኣገባብ ኣመሃህራ፣ ኣወጻጽኣ ውጥንን ትግባሬኡን፣ ኣገባብ ምዘና ተምሃሮ፣ ከምኡውን መዐቀኒታትን ኣገባብ ኣወጻጽኣ መርመራን ካልእን ዘጠቓለለ ኮይኑ፣ መምሃራን ንዘለዎም ውህሉል ተመክሮ ብምድራዕ ኣብ ብቕዓት ተምሃሮ መሰረታዊ ለውጢ ንምምጻእ ዝዓለመ እዩ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር እስማዒል ሳልሕ ኣብ ዘስምዖ መዛዘሚ ቃል፣ እቲ ስልጠና መቐጸልታ ናይቲ ንመምሃራን መባእታን ማእከላይን ደረጃ ኣብያተ ትምህርቲ ክወሃብ ዝጸንሐ ስልጠናታት ኮይኑ፣ ዝቐሰምዎ ትምህርቲ ኪኖ ኣብ ስርሖም ኣብ ምምሕያሽ ብቕዓት ተምሃሮ እውን ልዑል ኣበርክቶ ክህልዎ ጽኑዕ እምነቱ ገሊጹ። ሰልጠንቲ ብጊደኦም ዝቐሰምዎ ትምህርቲ ሞያዊ ብቕዓቶም ኣብ ምዕባይን ሓድሕዳዊ ተመክሮታት ኣብ ምልውዋጥን ባይታ ዝፈጠረ ምንባሩ ብምብራህ፣ ብስሩዕን ዕሙቕን ዝበለ ክቕጽል ጸዊዖም። ብስነ ጥበባዊ ኣፈወርቂ ሃይለ ዝተዳለወ ዝተፈላለየ ቅድታት ስእሊ ዘጠቓልል ምርኢት ብ17 ታሕሳስ ኣብ ኣስመራ ቀጽሪ ኤክስፖ ንህዝቢ ተኸፊቱ። እቲ ስእልታት፣ ፎቶግራፍ፣ ቅብኣን ዝተቖራረጸ ወረቓቕቲ ብምልጋብ ዝዳሎ ኮላጅን ዘጠቓልል ምርኢት፣ ላዕለዎት ሰበ ስልጣን መንግስቲ፣ ፍሉጣት ስነ ጥበባውያንን ዕዱማት ኣጋይሽን ኣብ ዝተረኽብሉ፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ መሪቑ ከፊትዎ። ቅድሚ ሕጂ ብውልቁ ከምዚ ዝበለ ምርኢት ኣዳልዩ ከም ዘይፈልጥ ዝገልጽ ስነ ጥበባዊ ኣፈወርቂ ሃይለ፣ ነዚ ንምድላው ኣስታት 2 ዓመት ከም ዝወሰደሉ ንኤሪና ኣብ ዝሃቦ ቃል ሓቢሩ። ስርሓት ስነ ጥበባዊ ኣፈወርቂ ሃይለ ፍሉይነት ከም ዘለዎም ገለጽቲ ምዃኖም ዝሓበሩ ስነ ጥበባውያን ደሞዝ ርእሶምን ሃይለ በርሀን፣ እቲ ክሳብ 20 ታሕሳስ ንህዝቢ ተኸፊቱ ዘሎ ምርኢት ንውህሉል ዓቕምታቱ ከም ዘንጸባርቕ ገሊጾም። ኣብ 1973 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ስነ ጥበባዊ ኣፈወርቂ ሃይለ፣ ካብ 1979 ጀሚሩ ኣብ ቤት ትምህርቲ ሰውራ ከም መምህር ቅብኣ ብዙሓት ስነ ጥበባውያን ዘፍረየ እዩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ምስ ዩክሬን ኣብ ሓድሽ ወተሃደራዊ ዘይምቅዳው ኣትያ ዘላ ሩስያ ብቐዋምነት ኣብ ዞባ ክረምያ ከም ዘዕስክራ ዝገለጸተን ነፈርቲ ውግእ ልኢኻ። ሩስያ ነዚ ስጉምቲ እዚ ዝወሰደት፣ ዩክሬን ንውግእ ተኹታኺ ዝበለቶ ስጉምታት ትወስድ ከም ዘላ ድሕሪ ምውቃሳ እዩ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገሩ ምስ ዩክሬን ኣብ ውግእ ክትኣቱ ከም ዘይትደሊ፣ እንተኾነ ግን ክመጽኣ ንዝኽእል ተጻብኦ ንምክልኻል ብኣጋ ክትዳሎ ከም ዝግብኣ ኣገንዚቡ። ሩስያ ኣቐዲማ ንኽልቲኤን ኣብ ዘዳውብ ከባቢ S-400 ዝተሰምየ ዝተራቐቐ ጸረ ሚሳይል ከም ዘዋደደት ይግለጽ። ክልቲኤን ሃገራት ኣብ መንጎአን ተፈጢሩ ብዘሎ ሓድሽ ወጥሪ ንሓድሕደን ይወቓቐሳ ምህላወን ጸብጻባት ይጠቕሱ። እቲ ወጥሪ ሩስያ ዝሓለፈ ወርሒ ሕዳር ናብ ማያዊ ግዝኣታ ከም ዝኣተዋ ንዝገለጸተን መራክብ ዩክሬን ድሕሪ ምሓዛ እዩ ተኸሲቱ። ጃፓን ካብ ሩስያን ቻይናን ክመጻ ንዝኽእል ተጻብኦ ንምምካት ወተሃደራዊ ዓቕማ ከተደንፍዕ ምዃና ኣፍሊጣ። መንግስቲ እታ ሃገር መጠንን ዓይነትን ናይቲ ካብ ኣሜሪካ ክሽምቶ ዝጸንሐ ኣጽዋር ክብ ከብሎ ምዃኑ ብ18 ታሕሳስ ኣብ ዘውጽኦ መግለጺ ኣፍሊጡ። ናይ 5 ዓመታት ወተሃደራዊ ባጀቱ ብ6.4 ሚእታዊት ክዓቢ ዝወሰነ መንግስቲ ጃፓን፣ ዝገዘፈ ክፋል እቲ ባጀት ኣብ ምዕዳግ ዘመናውያን ነፈርቲ ውግእ ክውዕል ምዃኑ እዩ ዝሕብር። እቲ መንግስቲ ካብ 2019 ክሳብ 2023 ልዕሊ 240 ቢልዮን ዶላር ወተሃደራዊ ባጀት ክስልዕ ወሲኑ ከም ዘሎ እዮም ጸብጻባት ዘረድኡ። እቲ ውጥን ኣብ መንጎ ጃፓንን ኣሜሪካን ንዘሎ ወተሃደራዊ ዝምድና ዘደንፍዕ እኳ እንተኾነ፣ ንጃፓን ምስ ቻይና፣ ሩስያን ከፈሓፍሓ ከም ዝኽእል ግን ተንተንቲ ይእምቱ። ቻይናን ሩስያን ነቲ ጉዳይ ብዝምልከት ዛጊት ዝኾነ መግለጺ ኣየውጽኣን ዘለዋ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ገልዓሎ ዝተተግበሩ መደባት ልምዓት ብልዑል ተሳታፍነት ህዝቢ ዕዉታት ምንባሮም ተገምጊሙ። ኣብ ዓዲ ተከሌዛንን ባጽዕን ሞያዊ ዓቕሚ መማህራን ዘዕቢ ስልጠና ተዋሂቡ። ብስነ ጥበባዊ ኣፈወርቂ ሃይለ ዝተዳለወ ናይ ስእሊ ምርኢት ተኸፊቱ። ሩስያ ብቐዋምነት ኣብ ዞባ ክረምያ ዘዕስክራ ነፈርቲ ውግእ ልኢኻ። ጃፓን ክመጻ ንዝኽእል ተጻብኦ ንምምካት ወተሃደራዊ ዓቕማ ከተደንፍዕ ምዃና ሓቢራ። ዜና ኣብዚ ይፍጸም።